ሓላላት ኣብ ድምፂ ራድዮ ኤረና ኢና ዘለና። ምሳና ሽኮሪና ሓወና ዮሃንስ ኣብርሃ ወይ ከዓ ከምዚ ኩልና ንፈልጦ ጆን ብላክ። እንታይ ነይራ? ፎር ስታር ጀነራል ጆን ብላክ ድያ? ቀንጢጥካያ ከታሽመይ እኮ። ማርሻል። ማርሻል፣ ኦኬ፣ ኦኬ፣ ፊልድ ማርሻል። ኦኬ። ፊልድ ማርሻል ኢሎምና ነይሮም። ዮሃንስ ሓወይ፣ ከመይ ቀኒኻ እሞ መጀመርያ? የኒ፣ ቤላ ቤላ፣ ከመይ ኣለኻ ንስኻ ብወገንካ? እወ፣ ተጣፊእና፣ I'm good። ሎንግ ታይም፣ ያ። ተሓጒሰ ኣለኹ፣ ደሃይካ ሰማዕኮ ተዘይተጋጌ ዳርጋ ቅድሚ ዓመት ገለ ኣቢልና ኢና ተራኺብና ነይርና። ዓመት ቀሪቡ እዩ። እዋ፣ ዓመት ቀሪቡ ሕጂ። ትዝክሮ ዲኻ ስለምንታይ ተደዋዊልና ነይርና? I think በዚ ናይ ህሉው ኩነታት ዝመፀ፣ ድሕሪ እቲ ዓወታት ናይ በርጌድ ንሓመዱ ዝመፀ ርእይቶታት ወይ ከዓ ሕቶታት ነይሩካ። ብኸምኡ ካልእ ከዓ ሓፈሻዊ ኢና ተዘራሪብና ነይሮም፣ እንተዘይተጋግየ። እወ፣ ሕጂ ኸማን ከም ሓደ ስለ ዝናፈቅኩኻ ድውል ዘለኹ፣ ተወሳኺ ከዓ ዳርጋ ዓመቱ ኮይኑሲ፣ ገለ ከተቃልሕ ስለ ዝሰማዕኩ እሞ፣ ነዚ ኣብ ከተማ ጊሰን እንደገና ዝዳሎ ዘሎ ፌስቲቫል ናይ ኤርትራ ካብ ዕለት 7 ክሳብ ዕለት 9 ጁላይ ሓምለ ብዛዕባኡ ገለ ርእይቶ ክትህብ እየ ሰሚዐካ እሞስ፣ ኣው መግለጺ ክትበኒ ደልየ እየ ድውለልካ ዘለኹ ጆን ሓወይ። ቅድሚ ዓመት፣ ኦልሞስት 9 ወርሒ ገይሩ ማለት እዩ። ኾን 9 ወርሒ ወይ ናብ ዓመት ተቐሪቡ ኣሎ። ኣብ ጊንሰን ዘካየድናዮ ኦፕሬሽን ዓለም ሪኣታ እያ። ብዓብዩ ከዓ እቶም ኣውሮጳ ሪኦሞ። ንሕና ውፅዓት ህዝቢ ኢና። ንስለ ወፅዓና ንቃለስ ሕብረተሰብ ኢና። ንወፅዓና ዘይኣምን ሰብ፣ ንወፅዓና ረጊፁ ዝኸይድ ሰብ ተኮይኑ ግን፣ ብወፅዓና ምርኩስ ብምግባር ኣብ ትሕቲ ዝኾነ ይኹን እዋን ንሕና ነቲ ንወፅዓና ረጊፁ ዝኸይድ ከዓ ግብረ መልሲ ንክንህብ ንደገ ንወፅእ ማለት እዩ። ስለዚ እቲ ናይ ጊንሰን ናይ ዓሚ ርኢኻዮ ኢኻ። እወ። መጀመርያ በቲ ፕላን ኤ ሓቲትና፣ እቲ ፕላን ኤ ንኣና ኣብ ግምት ኣየእተወናን ወይ ነፂጉና፣ ድሒሩ እቲ ፕላን ቢ ብሓይልና ነቲ ጉዳይ ተገዲድና ዝኣተናዮ ጉዳይ እዩ ነይሩ። ስለዚ ኣብቲ እዋንቲ ብዙሕ ነገር ኣብ ልዕለና ፖሊስ፣ ማህረምቲ፣ ቁስሊ፣ ካብ ስራሕ ምውፃእ፣ ምስንካል ነይሩ። ብዙሕ ጉዳያት ጌርና፣ ሰብ ዕላማ ስለ ዝኾንና ግን ኣብ ትሕቲ ዝኾነ ይኹን እዋን ነቲ ጉዳይ ጠጠው ከም ዝብል ጌርና ተዓዊትና ወፂናዮ ማለት እዩ። ምናልባት ነዞም ኩሎም ዝከታተሉና ዘለዉ ኣብ ሙሉእ ዓለም ኮይኖም ምሳና ዘሎ ጆን ብላክ ወይ ከዓ ዮሃንስ ኣብርሃ፣ ሓላፍን መስራትን ናይ ብርጌድ ንሓመዱ ዝበሃሉ መንእሰያት እዩ ምሳና ዘሎ። ገለ ጋገ ተለኹ ትእርመኒ፣ you are always welcome። ኣነ ክእርመካ፣ እቲ መስራቲ ምስ ውፀተይ ኮይነ ብርጌድ ንሓመዱ መስሪተዮ። እወ። ዋጋ ከፊልናሉ ጎስጋስን ገለን፣ ድሓር ኣብ ባይታ ኣምፂና ከዓ ስራሕና ሰሪሕና። ሕጂ ግን ኣነ ከም ኣማኻርን ቃል ወሃብን ደኣ እምበር፣ ነፍሲ ወከፍ ኣብ ብርጌድ ንሓመዱ ዓለም ለኻዊ መራሕቲ ኣለዎ፣ ኣብ ዓዓዱ ከዓ ናቱ መራሕቲ ኣለዎም። ስለዚ ኣነ ብዚ ሕጂ እዋን ኣማኻርን ቃል ወሃብን ናይ ጎስጓስ ሓበሬታን እየ ዘለኹ ማለት እዩ። ኦኬ፣ ኦኬ። ሕጂ ዮሃንስ ሓወይ፣ ትኺልና ናብቲ ቅድሚ ናይ ዝተዳልዩ ዘሎ ፌስቲቫል ኣብ ሜሴ ጊሰን ካብ ዕለት 7 ክሳብ ዕለት 9 ጁላይ ዝብል ዘሎ ምኻድና፣ እስከ ኣብዚ ዝሓለፈ ድሕሪ እቲ ናይ ጊሰን ዝነበረ ኩነታት ክሳብ ሎሚ፣ ክሳብ እዛ ሰዓት እዚኣ እንታይ ምምሕያሽ ተኻይዱ? እንታይ ለውጢ ርኢኻሉ? ወይ ተወሰደ ስጉምቲ እንታይ ለውጢ ምፅኡ? ጠቒሙ ዶ፣ ጎዲኡ ዶ? ኣበይ በፂሑ ኣሎ እቲ ብርጌድ ንሓመዱ? እስከ ሕፅር ኣቢልካ። መጀመርያ ዮናታን ሓወይ፣ እንታይ እዩ፣ እቲ ኣብ ኣውሮጳ ብህግደፍ ተባሒቱ ዝፀንሐ መናሃርያ ናይ ህግደፍ ወይጦታት ዝነበሩ ወይ እቶም ባራይ ንብሎም፣ ንሳቶም ዝዕንድርሉ ዝነበሩ ሕጂ ኖሞር፣ ከምኡ ዝበሃል ዕላል የለን፣ ከምኡ ዝበሃል መገዲ የለን፣ ከምኡ ዝበሃል ሕክያ የለን። ሎሚ እቶም ህግደፋውያን ፌቶኦም ነፊሖም፣ ንዓና ውፅዓት ኮለና፣ ውፅዓት ከም ዘይኮንና፣ ኣብ ኤርትራ ናፅነት ከም ዘሎ፣ ኣብ ኤርትራ ዲሞክራሲ ከም ዘሎ ከናሽዉ ክወራዘዩ ዝነበሩ፣ ሓደ መዓልቲ ፅቡቕ ኣሎ፣ ሓደ መዓልቲ ከዓ ሕማቕ ኣሎ። ንሕና ሕጋውያን ፍትሓውያን ኢና። ኣብ ዓድና ሕጊ ስኢንና ተሰዲድና መፂና ክነብቅዕ፣ ኣብዚ መፂኦም ንሕና ንሱ ከማና ልክዕ ኣብዚ ክመፁ ከለዉ ወረቐቶም ዲክታተር ከምዚ ገይርና፣ መንግስቲ ኤርትራ ከምዚ ገይርና ኢሎም እዮም ዝዛረቡ። ኣብዚ ምስ መፁ ከዓ ደገፍቲ ናቱ ይኾኑ። ስለዚ እቲ ኢመግሬሽን ናይ ኣውሮጳ ብምሉእ ስለ ዝፈልጦ እቲ ነናህና ፋይል፣ ንሕና ከዓ ንናፅነትናን ሓርነትናን ክንቃለስ ሰብ መሰል ስለ ዝኾንና ንመሰልና ከዓ ስጋ መጨረሻ ኣቢልና። ሕጂ እቲ ናይ ብርጌድ ንሓመዱ ህልው ኩነታት መጀመርያ ኣብቲ ናይ መጀመርያ ዝነበረ ተሪኢኻዮ ብናይ ነውፂ ወይ ከዓ ናይ ስምዒታዊ፣ ማለት ብጎስጓስ ጥራሕ እዩ ንኩሉ ተኣኪቡ ነዚ ስራሕ እዚ ሰሪሕዎ። ሕጂ ግን እቲ ህልው ኩነታት ናቱ ነፍሲ ወከፍ ዓለም ለኻዊ ናቱ ምሕደራ፣ ናቱ መራሕቲ፣ ናቱ ትካላት ኣለዎ። ኣብ ዓዲ ከዓ፣ ኣብ ነፍሲ ወከፍ ዓዲ ከዓ ኣመሓደርቲ፣ ሓለፍቲ ጨንፈራት ናቱ ኣለዎ። ስለዚ ሕጂ እንታይ እዩ ኮይኑ ዘሎ? ትካል እዩ ኮይኑ ዘሎ። ሓደ ሕጋዊ ትካል እዩ ኮይኑ ዘሎ። ዓለም ለኻውን ሃገራውን ኣህጉራውን ኮይኑ እዩ ዘሎ። ሎሚ ሕጂ ካብቲ ናይ ቅድም ዝነበረ ግን ዋላ ሓንቲ ከምኡ ይነበረን። ብጥርናፈ ብእኩብ ኢና ኮና ብእኩብ ንድምር። ድሓር ኣብ መጨረሻ ግን መሪሕነት ኣብ ዓለም ለኻዊ መሪፅና፣ መራሕቶም መሪፅና፣ ኣብ ዓዶም ከዓ ነናቶም ሓለፍቲ ከም ዝምረጡ ተገይሮም። ስለዚ ህግደፍ ኣብ ነፍሲ ወከፍ ዓዲ ኣውሮጳ ኣብ ዝኸደ ከይዱ ቅሳነት ከም ዘይብሉ፣ ኣብ ነፍሲ ወከፍ ኣውሮጳ ፓክሌት ኢና ተኸድና፣ TNT ኢና ተኸድና። ህግደፋውያን ነቲ ቅድሚ ሕጂ ዝጥቀምሉ ዝነበሩ ኣዳራሽ ይኹን፣ ዝጥቀምሉ ዝነበሩ ኮንሶራት ይኹን፣ ዝጥቀምሉ ዝነበሩ ኩሉ ነገር ገቲእና ኢና፣ ጠጠው ኣቢልና ኢና። እዚ ማለት ከዓ እንታይ ማለት እዩ? እቲ ኣብ ኤርትራ ዘሎ ስርዓት ምንጪ ኣታዊታቱ ካብ ወፃኢ እዩ፣ ካብዞም ኣብ ዘለዉ በራይ ናቱ እዩ። ስለዚ እዞም በራይ እዚኣቶም ንኸይጥቀሙ ሙዚቀኛታት ይኹኑ ካሊእ ይኹን ኣብ ዝመፀሉ ንሕና ብርጌድ ንሓመዱ ድልዋት ኢና። እሱ ከዓ ዕላማና እዩ። ዕላማና ሓንቲ ዕላማ ኣላትና፣ ጭርሖና ዓወት ወይ ሞት፣ እዚኣ እያ እታ ጭርሖና። በዚኣ ኢና ንኸይድ። ስለዚ እቲ ህይወቱ እቲ ኣካይዱ ሕጂ ካብ ዝፀበቐ ናብ ዝፀበቐ እዩ ዝኸይድ ዘሎ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ዮሃንስ ሓወይ፣ ሕጂ እቲ ፕላን A፣ ፕላን B ብዙሕ ግዜ ትጠቕሶ ኣለኻ፣ ከምኡ እውን ብዛዕባ ሕጊ ኢኻ ትዛረብ ዘለኻ። ሓደ ካብቲ ኣብዚ ኤሮጳ፣ ብፍላይ ኣብዚ ኣነ ዝቕመጦ ዓዲ ጀርመን፣ እቲ ሕጊ ዘይፈቕዶ ሓይሊ ምጥቃም እዩ። ተረዲኻኒ? ሕጂ እንድሕር እቲ ትብሎ ዘለኻ እቲ ፕላን A፣ I think ብልዝብን ብዘረባን ብገለን እንዲ ይኸውን፣ ናብ ፕላን B ትሰግረሉ ሰዓት እንድሕር መፂኡ ዘይሕጋዊ እዩ ዝኸውን ዘሎ ብሓፂሩ። ነዚ እንታይ መልሲ ኣለካ? ክነግረካ፣ ኣብ ዓለምና ፈውሲ ሃብ ፈውሲ ክትረክብ እዩ። ንሕና ብቅዋም ናይ ኣውሮጳውያን ኣይኮናን። እዚ ኣብ ወፃኢ ዘሎ ደጋፊ ህግደፍ ብቅዋም ናይ ኤርትራ እምበር፣ ብሕጊ ናይ ኤርትራ እምበር፣ ብሕጊ ናይ ኣውሮጳውያን ተቐይዱ ኣይኮነን ዝኸይድ ዘሎ። ቀይዲ ዘይፈልጥ ህዝቢ ኸዓ ቀይዲ ኣየድልዮን እዩ። እንታይ ደኣ በቲ እሱ ዝፈልጦ መዝሙር ኢኻ ትኸይድ። ስለዚ እንታይ እዩ እቲ ፕላን A? ንሕና ንኣብነት ሓደ ነገር ክገብሩ እንተኮይኖም፣ እዚ ጉዳይ እዚ ከምዚ ከምዚ እሞ ኣይግብኦምን እዩ ኢልና ፕላን A ኣለዉ፣ ብፅሑፍ የቕርቡ። ነዚ ፅሑፍ እዚ እቲ መንግስቲ ዝሃብናዮ እንድሕር ደኣ ሪጀክት ገይርዎ፣ እንድሕር ንዓና ዘይኣሚሉና፣ እቲ ፕላን B ሕቶን ርእይቶን ዝበሃል ነገር የለን። ከይዱ የፍርሶ ጥራሕ። ሽዑ ኣብቲ ሕጊ ምስ መፃና፣ ኣብቲ ሕጊ ብናይ ጀርመን ይኹን፣ ብናይ ሆላንድ ይኹን፣ ብናይ ዓዲ እንግሊዝ ይኹን፣ ብናይ ኖርዌይ ይኹን፣ ሽወደን፣ ወትኤቨር ዝመፅእ ፋይልና ክግንፀል ይኽእል እዩ። ንሕና ውፅዓት ሕብረተሰብ ኢና። ኣብ ዓድና ተወፂዕና መፂና፣ ኣብዛ ካልኣይ ግዜ ክንውፃዕ ኣይኮናን በዞም ናይ ስርዓት ደገፍቲ ማለት እዩ። ስለዚ እታ ፋይልና ተገንፂላ ኣላ እሞ መን እዩ ብሓቂ ዘሎ ንክንረአ። ኣውሮጳውያን ንፀጥታ ንዖምን ንፀጥታ ሕጎምን ንፀጥታ ደቆምን ክብሉ ኣብ ሓደ ውሳነ ክኣትዉ እዮም። That's why ንሕና ፈሊጥና ዝኣተናዮ ጉዳይ። ንኣብነት ሕጊ ኢልካ ንዓይኖ ሕጊ፣ which kind of ሕጊ? ንዓቶም ሓላል፣ ንዓና ሓራም። ምሳና ተሰዲዶም መፂኦም፣ እሳቶም ናፅነት ዘየለ ናፅነት ኣሎ እንዳበሉ እንዳዓንደሩ፣ ነቲ ኣብ ኤርትራ ዝሰጎጎም ሰብ 200 እንዳኸፈሉ እንዳቆለቡ፣ ንሕና ዓድና ከይድና ዘይንፈልጥ፣ እሳቶም ዓዶም ዓመት ዓመት ይኸዱ፣ ስድራ ቤትና ዝረድኦም ስኢኖም፣ ኣረግቶት ዝጥብሮም ስኢኖም ተደርብዮም፣ እሳቶም ስድራ ቤቶም ክጥብሩ፣ እዚ ፍታሕ ኣይኮነን። That's why ከዓ ነዚ ንሕና ወሊዕናዮ ዘለና ቀዳማይ መናሃርያ ኣውሮጳ ዘሎ ንዑ ኣፍሪስና ኢና ካልኣይ ፓርቲ ናህና ንዓድና ንጥምት። ስለዚ እዚኦም መጀመርያ ክፈርሱ ክእሎም። እቲ ነውፂ ዝበልካዮ፣ ሕጊ ዝበልካዮ፣ ጀርመን ጊንሰን እንድሕር ደኣ ንዲክታተር ድግፍ መሰል ሂባቶ ኣላ እንተኮይና፣ ንሕና ንውፅዓት ንዓና መሰልና ይጉስና ኣሎ ማለት እዩ። ስለዚ ሕጊ ተልዩ፣ እቲ ሕጊ ባዕሉ ክፈርደና እዩ። እንታይ መስለካ ዮሃንስ ሓወይ? ኣነ ዘይትፈልጦ እኳ ኣይመስለንን፣ ግን ኣብዚ ዋላ ገለ ነገር ዕረ እናጠዓመካ ትቕበሎ ነገር ኣሎ፣ መሰሎም ሕልው ስለ ዝኾነ። ንኣብነት ብዙሓት በብዓይነቶም ፓርቲ ኣለዉ፣ ሕሉፍ ሓሊፎም ጽርግያ ዓጽዮም፣ የእዳዎም ምስቲ ጽርግያ ኮላ ገይሮም ዘላግቡ፣ ነዚ ናይ ኢንቫይሮንመንት ዋላ ነዚኦም ኢኻ ምሕላፍ መገዲ ከሊኦምኻ ከለዉ ተጸሚምካዮ ትኸይድ። ስለዚ መሰሎም ሕልው ክብለካ ኢለ እንድየ። እቲ ሽግር ናትካ ንኣብነት ከም ንስኻ ኣንጻር ደገፍቲ ናይዚ መንግስቲ ኤርትራ ዝገብርዎ ዘለዉ ኮንሰርት ድዩ ፌስቲቫል ድዩ ሳዕስዒት ድዩ ብዘየገድስ እንታይ፣ ኣብ ዓድኻ ከድካ ደኣ ክትቃለሶም ዘለኻ እምበር ኣብ ዓዲ ጓና ኣብ ጀርመን መጺኻ፣ ከምዚ ዓይነት እሳቶም ኣብ ሕጎም ዘየፍቅደሎም ወይ ንዓኻ ዘየፍቅደልካ ሕጊ ዝኽልክሎ ነገር ክትወስድ ከለኻስ ንሶም ዘይኮኑስ ንስኻ ኢኻ ትቕጻዕ። ኦኬ፣ ሕጂ ብዛዕባ መቕጻዕቲ ተመጺኻ፣ ንሕና ንዕላማና ኩሉ ነገር ወዲእና ኢና። እዚ መንእሰይ እዚ ዝተረድኦን ዝተወደአን መንእሰይ፣ ዝመፀ ሕጊ ይምፃእ፣ ፖሊስ ይምፁ፣ ተደልዮም ይቕፅዑና፣ ተደልዮም ብፍራሶም ይርገፁና፣ ተደልዮም ይቐጥቅጡና። It is not our business. Our business is ከመይ ጌርና ዕላማና ንወቅዕ። እሳ እያ። ሓደ እንድሕር ደኣ ኣብ ዓዶም ንሓደ ዲክታተር ዝድግፍ ንቐታሊ ሰብ እሳቶም ኣክሰፕት ገይሮም ኣብ ኣዳራሽ ኣትዮም ክስዕስዑ ክዕንድሩ ዘፍቅዱ እንተኮይኖም፣ ንሕና ከዓ መሰል ኣለና። ኣብቲ ንሶም ዝኸፈትዎ ኣዳራሽ ከይድና ኣብ ደስ ዝበለና እዋን ደስ ዝበለና ክንገብር። ምክንያቱ ንሕና ተወዲኡና እዩ። ዲሞክራሲ ሊሚት ኣለዎ። ኣብ ዓድኻ ዲሞክራሲ ኢንካ ዓዲ ስደት መፂኻ እንዳነባዕኻ እንዳበኸኻ ከለኻ ኣብዚ ዓደይ ፅቡቕ ኣላ ኢልካ ክትዛረብ ናይ ሸም ሸም እዩ። ስለዚ ንሕና ዝተረዳእናን ተወዳእናን መንእሰያት ከም ምዃንና መጠን እዚ ወለዶ እዚ ኸ፣ እዚ ወለዶ እዚ ኣብዚ ሕጂ እዋን ደንበ ተቃውሞ ን20፣ 30፣ 40 ዓመት ዝኸዶ ዳውን ዳውን ኢሳያስ እንዳበለ ዝኸደ ንዕኡ ዘውደቆ ስታይል፣ ኦልድ ስታይል ኢና ንዕኡ ገልፂናዮ። ንዕኡ ኣብኡ ንኸይድ ኢና። ሎሚ ኣምፂናዮ ዘለና እታ ሓንትን ናይ መጨረሻን ብሕጊ ቀሪብካ ነቲ ሕጊ እንድሕር ደኣ ነፂጎምኻ ከመይ ጌርካ ሪኣክሽን ትወስድ? እቲ ሪኣክሽን ከ ኣውሮጳውያን ይብለካ ኣለኹ፣ ደግመልካ እየ። ንፀጥታ ህዝበንን ንፀጥታ ንዕአን ክብላ ኣብ ሓደ ነገር ክኣትዋ እየን። እቲ ሓደ ነገር ዝኣትዎ ከዓ ውልሲ ናበይ ይኸዱ፣ እንታይ ስጉምቲ ወስዱ ንርኢ። ንሕና ፈሊጥና ብትብዓት ዝመፀና ሽግር ኩሉ ነገር ፈሊጥና ኢና ንኣትዎ። እዚ ወለዶ እዚ ከዓ ትሪኦ ኣለኻ፣ ስድራ ቤቱ ከይረድእ፣ ስድራ ቤቱ ነዲኡ ከይረድእ፣ ናብ ኣዲኡ ከይከይድ ብናፍቖት ተሳሒጉ ዝነብር ዘሎ፣ ብጓሂ ዝባሳጮ ዘሎ መንእሰይ ተወዲእዎ እዩ። ካብ ሕጂ ንደሓር ኣነ እንታይ እየ ክብል ዝደሊ፣ ብናይ ኣውሮጳ ሕግታት እንድሕር ኮይኖም ኣውሮጳውያን ነዚ ዲክታተር እዚ ዲክታተር ሪጂም ኢሎም እዮም ዝፅውዕዎ። ዲክታተር ምዃኖም ይፈልጡ እዮም። ዲክታተር ምዃኑ እንዳፈለጡ ከሎ ግን ንዕኡ ዝድግፉ ሰባት ኣብ ጓይላ ክሓድሩ እንድሕር ዘፍቅዱ ተኮይኖም፣ what about me? ኣነ ከ እንታይ ዳሉ ትዕድለ? ስለዚ ኣማራፂ የብለይን። ንነብሰይ ዲፈንስ ገብር ክከላኸል መሰለይ። ስለዚ እዚ ውሳነ እዚ ዝውስኖ ዘለኹ ከዓ መጀመርያ እቲ ፕላን ኤ ብሕጊ ሓትት፣ እቲ ፕላን ኤ ብሕጊ እንድሕር ዘይተመሊስሉ እቲ ፕላን ቢ ዘሎ ከዓ እቲ ስጉምቲ ወስዶ ማለት እዩ። That's it። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ዮሃንስ ኣብርሃ ወይ ከዓ ጆን ብላክ ኣብዚ ተረኺቡ ኣሎ። ጆን ሓወይ፣ ብዛዕባ በርጌድ ንሓመዱ ብዙሕ እዩ ተዘሪቡ። And I think ልዕሊ ሓደ ዓመት ወይ ዓመትን ፈረቓን ገጹ እዩ ተዘይተጋግየ ካብ ዝምስረት። እስከ ንገረኒ፣ እቲ ተቐባልነቱ በዚ ህዝቢ ከመይ ኢልካ ትግምግም ብወገንካ ክትሪኦ ከለኻ? በርጌድ ንሓመዱ ካብ ዝምስረት ሪኢኻ ኣለኻ ዮና ዓርከይ። ነቲ ፍትሒ ዝደሊ ሕብረተሰብ ኣይኮነን፣ ነቶም ነቲ ስርዓት ዝድግፉ ደንፂዎም እዩ ዘሎ። እዚ ዓይነት ጎስጓስ፣ ከምዚ ዓይነት ወለዶ ክመፅእ ኣይተፀበይዎን። ብዓብዩ ከዓ እቲ ኣብ ኤርትራ ዘሎ ስርዓት ፈጥፈጥ ዘበሎ እዚ። እንታይ ፈጥፈጥ ኣቢልዎ መሲሉካ? ቀንዲ ትካላት ምንጪ መናሃርያ ናይቲ ስርዓት ኣውሮጳ እየን። ኣብ ኣውሮጳ ዘለዋ ትካላት እየን፣ እተን እቲ ናይ ማሕበረሰብ ናይቶም፣ ናይቲ ንዕኡ ዝድግፍዎ። ነዚ ናቱ ምንጪ ዓንዲ ሕቑ እንተሴርካ፣ በቃ the time is over። ዓንዲ ሓደ ዓብዪ ገዛ ሓንቲ ህድሞሲ ብዘይ ዓንዲ ገዛ፣ ብዘይ ዓንዲ ክትቆም ኣይትኽእልን እያ። ሕቑ ይስበር ኣሎ ማለት እዩ። ሕጂ ባዕሉ እቲ ኣብ ኤርትራ ዘሎ ስርዓት ብናይ በርጌድ ንሓመዱ ዝጋ ፈጥፈጥ ኣቢልዎ እዩ። እዚ ናይ ዝሓለፈ ዓመት ማለት እዩ። ኣብ ነፍሲ ወከፍ ኣውሮጳ ሕሰቦ፣ ነፍሲ ወከፍ ሰላማዊ ሰልፊ ክገብሩ፣ ማለት ቅድሚ ሕጂ ብሰላማዊ ሰልፊ ኢና ንሕና ነዚ መንእሰይ ኮለል ነብሎ ኣለና። ካብ ሕጂ ግን እዚ ዓይነት ሪኣክሽን፣ እዚ ዓይነት ስጉምቲ ክውሰድ ከሎ ህግደፍ ራዕራዕ ይቢልዎ። ሕጂ ኣብ ተቐባልነቱ፣ ዋላ ጊደፎም እቶም ተቃወምቲ፣ እቶም ደገፍቲ ንባዕሎም፣ እቶም ደገፍቲ ካብቶም ደገፍቲ ዝመፁና ኣለዉ። ካብቶም ደገፍቲ ዝነበሩ፣ ራዲካል ደገፍቲ ዝነበሩ፣ እቲ ዕላማ ናይ በርጌድ ንሓመዱ፣ ሽትኡ በርጌድ ንሓመዱ ናበይ ምዃኑ ኣንፈቱ፣ ነቲ መንእሰይ ከዓ ብዓብዩ ንእሳያስ ምድጋፍ ማለት፣ ንህግደፍ ምድጋፍ ማለት ዕድሜኻ ምፅንቃቕ ጥራሕ ተዘይኮይኑ ለውጢ፣ ስቲል ኖ ቸንጅ፣ ለውጢ ስለ ዘየለ ስለ ዝረኣዩ ካብ ህግደፋውያን ብዙሓት ሰባት መፂኦምና። ሕጂ ብዓብዩ እቲ ህዝቢ ግን እንታይ ፊድባክ ርኢ መሲሉካ? ቅድሚ ሕጂ እንታይ ኣሰልችዎ ነቲ ህዝቢ? እዞም ውድባት ምንቅስቃሳት ዝበሃሉ ሰላማዊ ሰልፊ ጥራሕ ተዘይኮይኑ ካልእ ኣይነበሮምን፣ ዋላ ሓንቲ ሪኣክሽን ኣይነበሮምን። በቃ ኣብ ገዝኦም ከይኖም ምንባዕ ጥራሕ እዩ። ሰብኣይ ከዓ ሓደ ግዜ ክፅፋዕ ኣለዎ። ክልተ ግዜ ድሕሪ ተፀፊዑ ስብእነቱ ወይ ከዓ ሰብኣይ ምዃኑ የለን ኣብዚ ዓለም እዚ። በርጌድ ንሓመዱ ግን ሓንሳብ ዝዛረብ ሓንሳብ ወስ ዝብል። በርጌድ ንሓመዱ ማለት ካብ ኩሉ ነፃ እዩ። ካብ ኣውራጃ፣ ሃይማኖት፣ ቀቢላ፣ ውልቃዊ ፅልኢ፣ ፖለቲካዊ ረኣያ ኩሉ ነፃ እዩ። እንታይ እዩ? ኣካል ህዝቢ ኮይኑ ንህዝቢ ኢሉ ዝወፀ እኩብ ሓይሊ እዩ። እዚ እኩብ ሓይሊ እዚ ብዙሓት ዓበይቲ ይኹን ንኣሽቱ ድሕሩ ፈለው ዝገብርዎ ዘለዉ። እዚ ከዓ ጀማሪ እምበር መወዳእታ ኣይኮነን። በርጌድ ንሓመዱ ንዘንት እለት ብኣና ተጀሚሩ፣ በዞም ሕጂ ዘለና መንእሰያት ተጀሚሩ፣ ኣብ መጨረሻ ዕላምኡ ከዓ ኣብ ኤርትራ ሓደ ነገር ንክገብር ዝኸይድ ዘሎ ሓድሽ ፕላን እዩ። ስለዚ ሰዓብቲ መዓት እዮም። እዚ ዝኸይድ ዘሎ ኣካይዳ ከዓ ብፍላይ ሕማቕ ሓላፊ እምበር ሕማቕ ህዝቢ የለን። ሕማቕ ሓላፊ እምበር ሕማቕ መንእሰይ የለን። መሪሕነት፣ ሓያል መሪሕነት እንድሕር ደኣ ረኺቡ፣ ዝእዝዞ፣ ዝቕልሶ፣ ቋንቋ ዓለም ዘዛርቦ ተረኺቡ፣ በርጌድ ንሓመዱ ክትኣምን ዘይትኣምን ኣብ ዝሓፀረ እዋን ኣብ ወፃኢ ተመስሪቱ ዓዲ ከም ዝኣቱ ኣነ ኣምን እየ። ኣነ ግን ከርክበሉ ድያ ኣይርክበሉን እየ ናይ ምልክት ሕቶ ናይ ግዜ ኾን። ኣብ ዝሓፀረ እዋን እናበልካ ደኣ እንታ ጆን ትፀንሕ እባ ትኸውን። Can happen, can happen። ምስ ዝኸይድ ዘሎ ኩነታት can happen, you know? You never know, my friend. ጆን ሓወይ፣ ሕጂ ሓንቲ መዓልቲ ተናዲድካ ክትዛረብ ከምዚ ቆሪፆም ሼር ክብልዎ ከለዉ ርእየዮ። እዚ ከዓ እንታይ ኢኻ ትብል ነርካ? ንደገፍቲ ህግደፍ ዘይኮንካስ ንተቃወምቲ ኣካላት ከም መሳርሒ ወይ ይጥቀሙሎም ኣለዉ ነዞም ብርጌድ ንሓመዱ ኢልካ ክትዛረብ ኮሪኻ ሰሚዐካ። እስከ ኣብርሃለይ፣ እንታይ ማለትካ እዩ? እንታይ ድዩ መሲልካ ዮናታን፣ ሓደ ሓደ ግዜ እዘን ውድባት እዚኣተን እንታይ ልምዳዊ ኣካይዳ ነይርወን? ሓደ መንእሰይ ጎስጓስ ገይሩ እንድሕር ዳ መንእሰያት ኣምፅኡ ናይ ምጭዋይ ባህርያት ሒዘን ነይረን እየን። እንታይ ናይ ምጭዋይ? በቃ ኣብቲ ውድበን ነቶም መንእሰያት ክጨውያ፣ ክሰርቃ፣ ቁፅሪ ከባዝሓ፣ ብሽሞም ክሽቅጣ፣ ከምኡ ዓይነት ቀደም ተራእዩ እዩ ዝሓለፈ እዋናት ማለት እዩ። ሕጂ ብሽም ህዝቢ ኤርትራ ከምዚ ንሰርሕ ኣለና፣ ከም ንሰርሕ ኣለና እንዳተባሃልካ ቁፅርኻ ተብዝሕ እሞኒ ፌክ ዝኾነ ኣካይዳ እንዳኸድካ ነቲ መንእሰይ ጅሆ ብዕድሚኡ ቁማር ትፃወተሉ። ክንደይ ዘን ውድባት ክንደይ ርኢና ኢና። ሕጂ ናብኣተን ኣስማተን ክምለስ ኣይኮንኩን። ሕጂ ኣነ እታ ናይ መጀመርያን ናይ መወዳእታን ተስጋኣኒ ዝነበረት ንበርጌድ ንሓመዱ ውድባት ኢደን ከየእትዋ። ምክንያቱ በርጌድ ንሓመዱ ማለት ነዘን ውድባት እዚኣተን ናተን ወተሃደር እዩ። ናተን ባርያ፣ ናተን ጊላ እዩ። እሱ ወተሃደር እዩ፣ እሳተን ከዓ ምንቅስቃሳት ሓይሊ እየን ወይ ከዓ ምንቅስቃሳት ውድባት እየን። በርጌድ ንሓመዱ ካብ ምንቅስቃስ ውድብ ኣይኮነን፣ ፖለቲካዊ ውድብ ኣይኮነን። እንታይ ደኣ ናይ ጥርኑፍ ሓይሊ እዩ። ንኣብነት ኣብ ሓደ መንግስቲ ሲ ሓደ መንግስቲ ሚኒስትሪ መንግስቲ ኣሎ፣ ናቱ ዲፈንስ ፎርስ ከ ኣለዎ፣ ናይ ምክልኻል ሃገር ዝበሃል ከ ኣሎ። ሕጂ ንሕና ከም ምክልኻል ናታተን ኢና። ኣብ ናህና ኢደን ከየእትዋ ንጠራጠር ነርና። ሓደ ሓደ ውድባት ከምኡ ዓይነት ፀቕጢ ክገብራ ወይ ከዓ ሎቕመፅመፅ ክብላ ተራእየን። ኣብ መጨረሻ ኣነ ነቐፌታይ ኣውፅኤ ማለት እዩ። ነቐፌታይ ተዛሪበ፣ ተሰሚዑኒ። ሕጂ ብፕራይቨት ከዓ እቲ ፅቡቕ ነገር ግን እንታይ እዩ፣ እንድሕር ዳ በጨቕ ክብላ ተጀሚረን ቁሩብተይ ግስጥ ተቢልካየን ኢደን ስሕብ እየን ዘብላ። ምክንያቱ ኣንፃር ረብሓታተን ስለ ዝኸይድ እቲ ጉዳይ ማለት እዩ። ተረዲእካ ኣሎ? ሕጂ ናይ ዝኾነት ውድብ ደለይቲ ፍትሒ ኣብ ዝኾነ እዋን ኣኼባ ክገብራ ከለዋ ንሕና ኢና ንዕጅበን፣ ንሕና ኢና ንከላኸለለን፣ ንሕና ኢና ናተን ምንጪ መሳርሒ ማለት እዩ። ስለዚ ንሳተን ፖለቲካ ምንቅስቃሳት እየን፣ ፖለቲካ ንስርሓ ነቲ ስርዓት ብፖለቲካ ይቃለሶ። ንሕና ኣብ ተግባር ኣብ ባይታ ወሪድና ነተን ናቶም ኮራኹር እንታይ ንገብሮም ኣለና ንርኢ ኣለና ማለት እዩ። ስለዚ ከምኡ ክገብሩ ፈቲኖም ሓደ ሓደ ግዜ ከምኡ ክትነቕፎም ከዓ ናይ ግድን እዩ። ውድባት እንድሕር ዳ ባይ ዘ ወይ መራሒ እንድሕር ዳ ዘይነቒፍካዮ ፅቡቕ ኣለኹ እንዳበለ ኣብ ካሊእ እዩ ዝኣቱ። ንኣብነት ኢሳያስ ረኣዮ። ህዝቢ ኤርትራ ስለ ዘይነቐፎ ዓገብ ስለ ዘይበለ እዩ ፅቡቕ ኣለኹ እንዳበለ ነዛ ሃገር ድበት ከዲንዋ ደም ኣያታትና እንዳሰተየ ከም ሓርገፅ ዝነብር ዘሎ ማለት እዩ። ዮሃንስ ሓወይ፣ ሕጂ ኣቢልና ኣቢልና ናብታ ናይ ፌስቲቫል ናይ ሜሴ ጊሰን ኣብ ጀርመን ኤሪትሪያን ፌስቲቫል ዝብል ዘሎ ካብ ዕለት 7 ክሳብ 9 ሓምለ ተዳልዩ ዘሎ ዝመጽእ ዘሎ ወርሒ እንታይ ይጽበየና ዘሎ ኣብኡ? ናይ ዓሚ ጎስጓስና ብግምት ኣድጊ ጭምት ጎስጓስ ካብ ነፍሲ ወከፍ ዓለም ጎስጊስና ምስ ብጾተይ ኮይነ ኣብ ጊንሰን ተራኺብና። መጀመርያ ብሆላንድ እዩ ነይሩ። እቲ ኸዓ እንታይ እዩ ኣበጊስና፣ እዚ ናይ ኣወል ስዒድ ዝበሃል ወተሃደራዊ ማርሽ ወይ ከዓ ባንድ ሒዙ ካብ ኤርትራ ምስ መጸ ኣብ ልዕለና፣ ኣብ ልዕሊ ደለይቲ ፍትሒ፣ ኣብ ልዕሊ እቶም ኣብ ኣውሮጳ ዘለዉ ጭቁናት ገበን ክፍጽም ኢሉ መጺኡ። ንሕና ኸዓ ተዓዚብናዮ። ኣብ ሽወደን ጥራሕ እዩ እቲ ስክሰስ ናቱ ኣርእዩ። ድሒሩ ኣብ ካልእ ክኸይድ ፈቲኑ። ንኹላ ብርጌድ ንሓመዱ ብማስ ሜድያን ገለን ኣተሲእና ሓፍ ኣቢልና ኣብ ሆላንድ ፍሺልናዮ። ድሒሩ ከዓ እቲ ዝለዓለ ዝገበርናዮ ኣብ ጊንሰን እዩ። እዚ ክብለካ ከለኹ ግን ብዙሕ ዋጋ ከፊልና ኢና። ዋጋ ብነብስና፣ ብደምና፣ ብዓጽምና ተቐጥቂጥና፣ ካብ ስራሕ ዝወፁ ኣለዉ፣ ኩሉ ነገር ጌርና ማለት እዩ። ብሓፈሽኡ ካብ ኩሉ ተፀሪጉ ምሉቕ ኢሉ ንዓዱ ተመሊሱ፣ እቲ ባንድ ናይ ኣወል ስዒድ ስለያ መርበብ ናይ ኢሳያስ ዝሰደዶ ማለት እዩ። እዚ ናይ ሎሚ ግን ፍልይ ዝገብሮ ኣውሮጳውያን ንኢሳያስ ወይ ንህግደፍ ጽቡቅ ገይረን ፈሊጠንኦ ከለዋ፣ መብዛሕተን ኣውሮጳ ዓጽየንኦ ከለዋ ከማን ጀርመን ስለምንታይ ተፍቅደሉ ኣላ? ሕጂ ንሕና ተወዲብና ኢና። ንሕና ትካላዊ ስራሕ ኢና ሒዝና ዘለና። ብርጌድ ንሓመዱ ከም ናይ ቀደም ኣይኮነን። ብርጌድ ንሓመዱ ሕጂ ትካላዊ ኣካይዳ እዩ ዘለዎ፣ ትካላዊ ስራሕ እዩ ዘለዎ። ዓለም ለኻዊ ብርጌድ ንሓመዱ መሪሕነት ኣለዎ። ኣብ ነፍሲ ወከፍ ሃገር ነናቶም መራሕ ኣለዎ። እዛ ጽባሕ ትግበር ኣብ ጊንሰን ናይ ትማሊ ዝነበረ ናይ ዝሓለፈ ናይ 9 ወርሒ ዝነበረ ኖርማል እዩ። እዚ ሕጂ ዝግበር ዘሎ ግን በቲ ሕጋዊ ሓቲትና ኣለና። ንሕግና ሓቲትና ክብርና ግሂሶም እንድሕር ደኣ ካልኣይ ግዜ ክገብሩዋ ክፍትኑ እንተኾይኖም ኣብ ኣውሮጳ እቲ ዝኸፍአ ታሪኽ ድርሳነ ደም ተባሂሉ ኣብ ጊንሰን ፊልም ክስራሕ እዩ ማለት እዩ። ምኽንያቱ ንሕና ውፅዓት ኢና። ንወፅዓና ረጊፆም ንክብርታትና ተጋሲሶም ኣብ ስደት ምሳና እንዳበለዩ ከለዉ ነቲ ስርዓት ከገልግል ኢሎም ብሽም ፌስቲቫል ዶ ናይ ቆልዑ ዶ መዓልቲ ገለ ዶ ኢሎም ክሰርሑ እንድሕር ደኣ ፈቲኖም፣ ንዓና ናይ 0 ሰዓት እዩ። ስለዚ ንሕና ሓቲትና ኣለና ነቲ ጉዳይ ከይግበር። እንድሕር ደኣ ተገይሩ ግን እቲ ናይ መጨረሻ ንሕና ክንገብሮ ዝግባኣና ንመሰልና ስጋ መጨረሻ ስጉምቲ ክንወስድ ምዃንና፣ ንመሰልና ስጋ መጨረሻ ዝኾነ ነገር ክንገብር ምዃንና ዝኾነ ሰብ ክፈልጥ ኣለዎ። ምኽንያቱ ፈውሲ ሃብ ፈውሲ ክትረክብ እዩ። ናታል ዓርከይ። መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ዮሃንስ ሓወይ፣ ሕጂ ነዞም ኩሎም ናብቲ ፌስቲቫል ንክመፁ ተቐሪቦም ዘለዉ ኤርትራውያን እንታይ መማኸርካዮም? ኣነ እዚ ኩሉ መዓልቲ ጎስጓስ ንገብሮ ዘለና ንነግሮም እንዲና ዘለና። ንሕና ንኣምን ቃል ብተግባር እዩ። ቃል ነውፅእ ብተግባር ከዓ ንሰርሕ ኣለና። ኣውሮጳውያን ናህና መሰጅ ክሊየር እዩ፣ ፈልጡ እዮም። ናህና መሰጅ መልእኽትና ሪኦሞ እዮም። እቲ ናይ ጊንሰን ምምሕዳር ኤገና እንድሕር ደኣ ከፍቅደሎም ፈቲኑ ወይ ተፍቂዱሎም፣ ነቶም ኣብቲ ዋዕላ ክውዕሉ ኢሎም መፂኦም ዘለዉ እቶም ኤርትራውያን ኣነ ክብሎም ዝደሊ ኣብ ገዛኹም ኮፍ በሉ። ሓደ ስርዓት ንጥቕሙ ንክረብሓሉ ኢሉ ዝኸፊትዎ ዘሎ ክንደይ ኣሽሓት ገንዘብ ከፊሉ ንዓኻትኩም ኣብ ታኼላ ከእቱ ዝገብሮ ዘሎ ኣይትቀበልዎ። ኢድኩምን እግርኹምን ኣኪብኩም ምስ ደቅኹም ኣብ ገዛኹም ዋዕሉ። ኖኖ ንሕናስ ምስኡ ኢና ክንከይድ፣ እሱ እቲ ናይ መጨረሻ ምዕራፍና እንተልኩም ግን ንሕና ከዓ ንመሰልና፣ ንኽብርና፣ ንህላውነትና ንምርግጋፅ ስጋ መጨረሻ ንኸዶ ብሓላፍነት ክንሕተት ከም ዘይንኽእል ዝኾነ ኣካል ክፈልጥ ክኽእል ኣለዎ። ብርጌድ ንሓመዱ ኦረዲ ተዳልዩ እዩ፣ ፀላእቱ ፈሊጡ እዩ። እዞም ሰባት እዚኣቶም ትማሊ ማለት ሎሚ ኣይኮነን። ምናልባት ናይ ትማሊ ቀሊል ኦፕሬሽን እዩ ነይሩ ኣብ ጊንሰን። እዚ ናይ ሎሚ ዝገብሮ ፍልይነት ግን ንሕና ከም ብርጌድ ንሓመዱ ትካል ኢና፣ ክብርታትና ሓሊና ንኸይድና፣ ሕጋውያን ኢና፣ ቀተልቲ ሰባት ኣይኮናን። ኣንጻር ዕላማታትናን ኣንጻር ክብርታትናን ንዝመጽእ ዝኾነ ይኹን እዋን ግን ዋጋ ክንከፍል ምዃንናን ንዓና ከዓ ዋጋ ይሕተና ምዃኑን ንፈልጥ ኢና። እዚ እናፈለጥና ኢና ከዓ እቲ ጭርሖና ዓወት ወይ ሞት፣ ንዕላማታትና ስጋ መጨረሻ ንኸዶ እሱ እዩ። ካልእ ዋላ ሓደ የለን። ዮሃንስ ሓወይ፣ ነዊሕ ከማን ሒዘካ፣ ብጣዕሚ የቐንየለይ። ምናልባት ቅድሚ ምስንባትና እንታይ ኢኻ ትፈቱ፣ እንታይ ክጋብዘካ ተዝብለካሲ እንታይ ደርፊ ምመረጽካ? ቀደም ርኢኻ ኣለኻ ዮና ዓርከይ፣ ቀደም When I was young ናይ በዓል ማርያ ኬሪ፣ ዊትኒ ሂውስተን፣ ሂንዲ ኸዓ ገለ ይፈቱ ነይረ። ሎሚ ግን ደርፊ ኣነ ከም ኣባል በርጌድ ንሓመዱ ናይ ይከኣሎ ግበረለይ፣ በርጌድ ንሓመዱ ትብል ናይ ኩሶም ይከኣሎ እሳ እንተ ጌርካለይ ጽብቕቲ እያ። ኦኬ፣ ኦኬ። ሓላላት፣ እዚ ክሰምዖ ዝጸናሕኩም ሽኮሪና ሓውና ዮሃንስ ኣብርሃ ወይ ከዓ ጆን ብላክ፣ ፊልድ ማርሻል ጆን ብላክ ካብ ሆላንድ እዩ ጸኒሑ። ዮሃንስ ሓወይ፣ once again ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረና እናዳለወታን እዚ ዝሃብካኒ ዕድል ከመስግነካ ፈቱ። Thank you so much። ተስፋ ገብር ኣብ ቀረባ ግዜ ተራኺብና ከዓ ብዘሎ ህሉ ኩነታት ከነዕልል። Thank you ዮና ሓወይ ስለ ተዛሃብካኒ የቐንየለይ። ሰሰናዩ ንዓኻ። See you soon።